ሰላምታና ንዓኹም ክቡራት ተኸታተልቲ ናይዛ ቻነል። ሓጸርቲ ዜናታት ስፖርት ኣወሃሂድና ቀሪብና ኣለና። ክትስዕቡና ብኣኽብሮት ንዕድም። ዝሓለፈ ሰሙን ኣብ መንጎ ቦሎኛን ቪኒዝያን ኣብ ዝተኻየደ ጸወታ ሴሪኣ እዩ። ኣብቲ ቦሎኛ 1-0 ዝተዓወተትሉ ጸወታ፣ ተጻዋታይ ቦሎኛ ጆንስ ኦዴጋርድ ኣብ ዳሕረዋይ ክፋል ናይ ክሳዱ ቅርጺ ዘለዎ ቀይሕ ክቢ ምስ ተራእየ መዛረቢ ማሕበራዊ መራኸቢታት ኮይኑ እዩ። ሓደ ካብ ደገፍቲ ኣብ ናይ ኤክስ ሕሳቡ "እንታይ ዓይነት እዩ እዚ? ናይ ዞምቢ መንከስቲ?" ክብል ጽሒፉ። ካልእ ደጋፊ ድማ "ክሳዱ ተፋሒቑ ድዩ?" ኢሉ። ሳልሳይ ደጋፊ ድማ "ኣብ ክሳድ ኦዴጋርድ ዘሎ ውቃጦ ድዩ ዋላስ ናይ ሻርክ መንከስቲ?" ብምባል ሓሳቡ ኣስፊሩ። እዚ ናይ ማሕበራዊ መራኸቢታት ርእይቶ ንብዙሓት ደገፍቲ ክስሕቦም ስለ ዝጀመረ፣ ገለገለ ሰባት ነቲ ብዞምቢ ተነኺሱ ዝብል ዛዕባ ብብዝሒ ክዝርግሕዎ ተራእዮም። ኣንፈቱ ይስሕት ከም ዘሎ ዝተረድአ ጆንስ ኦዴጋርድ መልሲ ክህበሉ ተገዲዱ። ኦዴጋርድ ኣብ ናይ ኢንስታግራም ሕሳቡ "እዚ ንክሳደይ ዝጥቀመሉ ዘለኹ መድሃኒት እዩ፣ ካልእ ፍሉይ ነገር የብሉን" ክብል መሊሱ። ነዚ ናይ ኦዴጋርድ ሓሳብ ዘንበበ ደጋፊ ኸኣ "ምፍላጥና ጽቡቕ እዩ፣ ኣሻቒልካና ኔርካ፣ ዕቡድ ዝኾነ ሓሳብ ክጋዋሕ ጸኒሑ እዩ" ክብል ርእይቶኡ ኣስፊሩ። ኦዴጋርድ ብ2023 ካብ ኤዚ ኣልካማር ናብ ቦሎኛ ተሰጋጊሩ ኣብ 25 ጸወታ ተሰሊፉ ሽዱሽተ ሸቶታት ከመዝግብ እንከሎ፣ ኣብዚ ቦሎኛ ንሻምፒዮንስ ሊግ ንምስታፍ እትገብሮ ዘላ ጻዕሪ ልዑል ኣበርክቶ ይገብር ኣሎ። ኣርሰናልን ቶተንሃምን ንመጀመርያ ግዜ ካብ ለንደን ወጺአን ክጻወታ ወሲነን። ኣርሰናልን ቶተንሃምን ንዓመተ ስፖርት 2025/26 መዳለዊ ዝኾነ ናይ ክረምቲ ጸወታ ኣብ ሆንግ ኮንግ ክካየድ ምዃኑ መግለጺ ብምሃበን፣ ናይ ሰሜን ለንደን ደርቢ ጸወታ ንመጀመርያ ግዜ ካብ እንግሊዝ ወጻኢ ክካየድ እዩ። ኣብ መንጎ ኣርሰናልን ቶተንሃምን ዝካየድ ጸወታ ሓደ ካብቶም ዝበርትዑ ናይ ደርቢ ግጥም እዩ። ኣብዛ ዘለናያ ወቕቲ ስፖርት ናይ ኣርቴታ ኣርሰናል ኣብ ክልተ እግሪ ናይ ፕሪምየር ሊግ ጸወታ ዓወት ከተመዝግብ እንከላ፣ ናይ ዝመጽእ ወቕቲ ስፖርት ቅድሚ ምጅማሩ 31 ሓምለ ኣብ ሆንግ ኮንግ ክራኸባ እየን። ክልቲአን ክለባት ነዚ ዝመጽእ ጸወታ ኣመልኪተን ኣብ ዝሃብኦ መግለጺ፣ ኣካል ናይ ሆንግ ኮንግ ፌስቲቫል ኩዕሶ እግሪ ንምዃን ጸወተአን ኣብ ኪያታ ከካይዳ ምዃነን ሓቢረን። እዚ ጸወታ ኣብቲ ኣብ ቀረባ እዋን ዝተኸፍተ 50,000 ተዓዘብቲ ዝሕዝ ስቴድዮም ክካየድ እዩ። እዚ ስቴድዮም ከኣ ካብ እንግሊዝ ወጻእ ናይ ፈለማ ጸወታ ደርቢ ሰሜን ለንደን ክኸውን እዩ። ሪቻርድ ጋርሊክ ዝተባህለ ኣመሓዳሪ ኣርሰናል፣ "ኩልና ኣብ ኣርሰናል ዘለና ወርሒ ሓምለ ናብ ሆንግ ኮንግ ክንከይድ ምዃንና ኣደሲትና ኣሎ። ድሕሪ 13 ዓመታት ንምለስ ብምህላውና ኣብቲ ዞባ ምስ ዘለዉ ደገፍትና ክንራኸብ ዕድል ዝፈጥረልና" ኢሉ። ኣርሰናል ናብ ሆንግ ኮንግ እቲ ኣብ 2012 ዝገበረቶ ዑደት ናይ መወዳእታ ኮይኑ ጸኒሑ እዩ። ቶተንሃም ግና ኣብ ዝሓለፈ ዓመት ናብ ጃፓንን ደቡብ ኮርያን ዑደት ገይራ ብምንባራ ምስ ኣብ ኤሽያ ዘለዉ ደገፍታ ክትራኸብ ጸኒሓ እያ። ኣብዚ ናይ ፌስቲቫል ኩዕሶ እግሪ ሆንግ ኮንግ ሊቨርፑል እውን 26 ሓምለ ምስ ኤሲ ሚላን ጸወታ ብምክያድ ክትሳተፍ እያ። ማንቸስተር ዩናይትድ ብወገና ንመዳለዊ ዝኾና ክልተ ናይ ምሕዝነት ግጥም ኣብ ሆንግ ኮንግን ማሌዥያን ከተካይድ ምዃና ክትሕብር እንከላ፣ ብርክት ዝበላ ጋንታታት ፕሪምየር ሊግ ግና ኣብ ክራማት ዘካይድኦ ናይ ምሕዝነት ጸወታ ኣብ ሕቡራት መንግስታት ኣሜሪካ ከካይድኦ ምዃነን ይገልጻ። ቸልሲን ማንቸስተር ሲቲን ግና ኣብቲ 15 ሰነ ዝፍልም ዋንጫ ክለባት ዓለም ክሳተፋ ብምዃነን ናይ ክራማት መዳለዊ ጸወታ ኣበይ ከካይዳ ምዃነን ዛጊት ኣይሓበራን ኣለዋ። ሓላው ልዳት ኣርጀንቲና ኤሚሊኖ ማርቲነዝ ናይ ኮሎሙኒ ፈተነ ምስ ኣድሓነ ንሰለስተ ኣዋርሕ ድቃስ ከም ዝኣበዮ ሓቢሩ። ሓላው ልዳት ኣርጀንቲና ኤሚሊኖ ማርቲነዝ ኣብ ዋንጫ ዓለም 2022 ነታ ቀታሊት ፈተነ ፈረንሳዊ ኮሎሙኒ ከድሕና ብምኽኣሉ ንሰለስተ ኣዋርሕ ድቃስ ከም ዝኣበዮ ገሊጹ። ንሱ ነቲ ኩነታት ክዝክር እንከሎ፣ "እታ ፈተነ ናብ ሸቶ ተትቕየር ነይራ፣ ዋንጫ ካብ ምውሳድ ምተዓንቀጽና" እናበለ ከም ዝቕጀሎ እዩ ዝዛረብ። ንሱ ኣብቲ ዝሓለፈ መዓልታት ዘካየዶ ቃለ መሕትት፣ ናይ ኮሎሙኒ ፈተነ ምድሓኑ ብዙሕ ሰብ ክንእዶ እንከሎ፣ ንሱ ግና ክዝክሮ ዘይደሊ ተመክሮ ምዃኑ ይሕብር። "ብዙሕ ሰብ ነታ ናይ ኮሎሙኒ ፈተነ ምስ ኣድሓንክዋ ይንእዱኒ እዮም። ሓሊፋ ነይራ ተትኸውንከ እንታይ ምኾነ? ሰለስተ ወርሒ ድቃስ ኣብዩኒ። ፈጺማ ክትድገም ዘይደልያ ፍጻመ እያ" ይብል። ንሱ ድሕሪ እቲ ጸወታ ኣካይድዎ ኣብ ዝነበረ ቃለ መሕትት፣ እቲ ናይ መዛዘሚ ጸወታ ናይ ህይወት ታሪኹ ምዃኑ ብምሕባር፣ ኣርጀንቲና ንክትዕወት ምሒር ከም ዝተቓለሱ ሓቢሩ። "ምስ ፈረንሳ ዘካየድናዮ ናይ መዛዘሚ ጸወታ ን75 ደቃይቕ ጽቡቕ እዩ ነይሩ። እዚ ከም ጋንታ ዝተጻወትናዮ እቲ ዝበለጸ እዩ። ናይ ኩዕሶ ጽባቐ ግን ኣብዚ እዩ ዝኽሰት። 10 ደቃይቕ ንኹሉ ነገር ቀይርዎ። ንዓይ ግን እዚ ጸወታ ብሉጽ ሓላው ልዳት ገይርኒ" ኢሉ። ኣብቲ ጸወታ ኣርጀንቲና 2-0 መሪሓ ተዓዊተ እናበለት፣ ኣብ ናይ መወዳእታ ደቃይቕ ኪልያን ምባፐ ክልተ ሸቶታት ብምምዝጋብ ንሃገሩ ኣመዓራሪዋ። በዚ ኸኣ ንተወሳኺ ተወሳኺ ግዜ ክመርሓ ተገዲደን። ኣብ ተወሳኺ ግዜ ኣርጀንቲና ብመንገዲ ሜሲ ደጊማ መሪሕነት ሒዛ። እንተኾነ ምባፐ ሸቶ ብምምዝጋብ ናብ ፍጹም ቅላዕ ከም ዘምርሕ ገይርዎ እዩ። ሓላው ልዳት ኣርጀንቲና ነዚ ግጥም ክዝክር እንከሎ ንሃገራዊት ጋንታ ፈረንሳ ብልዑል ኣድናቖት እዩ ዝዝክራ። ግደ ሓቂ ዋንጫ ዓለም ንምዕታር እቲ ዘይከኣል ፈተነ ኣካይዶም እዮም። ብሉጽ መጻኢ ድማ ይጽበዮም እዩ ኢሉ። ሃገራዊት ጋንታ ኣርጀንቲና ዋንጫ ዓለም 2022 ምስ ዓተረት ኣብ 2024 ዋንጫ ኮፓ ኣሜሪካ ክትዓትር በቒዓ። ሓላው ልዳት ማርቲነዝ ድማ ሓደ ካብቶም ወሰንቲ ተጻወትቲ ነይሩ። ኣርሰናል ንወዲ 22 ዓመት ናይ ጸጋም ናይ ክንፊ ተጻዋታይ ኣትለቲኮ ቢልባኦ ስጳኛዊ ኒኮ ዊልያምስ ኣብ ክራማት ናብ ሕቑፋ ክትእትዎ ከም ዝተበገሰት ተገሊጹ። ኣብ ዋንጫ ኤውሮጳ 2024 ኣብ ልዕሊ እንግሊዝ ሸቶ ብምምዝጋብ ዝደመቐ ዊልያምስ ካብ ባርሳ ጀሚርካ ዓበይቲ ክለባት ኤውሮጳ ዓይነን ኣውዲቐናሉ ጸኒሐን እየን። ንሱ ግና ምስ ኣትለቲክ ቢልባኦ ክጸንሕ እዩ መሪጹ። ሓድሽ ዳይሬክተር ስፖርት ቆጺራ ዘላ ኣርሰናል ኣብ ክራማት ብርክት ዝበሉ ስሙያት ተጻወትቲ ብምዕዳግ ስጥምቲ ጋንታ ንምፍጣር ተበጊሳ ከም ዘላ ትሕብር። ሓደ ካብኣቶም ኣብ ክራማት ናብ ኣርሰናል ዝሰጋገሩ ተጻወትቲ ኸኣ ኒኮ ዊልያምስ ምዃኑ ይሕበር ኣሎ። ግሪሊሽ ዘመዝገባ ሸቶ ንሓዊ የወፊ። ወርሒ ታሕሳስ ሸቶ ምስ ኣመዝገበ ን16 ኣዋርሕ ድርቂ ሸቶ ኣጋጢምዎ ዝጸንሐ ጃክ ግሪሊሽ ኣብቲ ጋንትኡ 2-0 ዝተዓወተትሉ ግጥም ነታ ኣብ ካልኣይ ደቂቕ ኣብ ልዕሊ ሌስተር ሲቲ ዘመዝገባ ሸቶ ነቲ ቅድሚ 25 ዓመታት ዝሞተ ከላን ዝስሙ ሓዉ ከም ዘወፈያ ገሊጹ። ግሪሊሽ ኣብቲ ብንብዓት ተሰንዩ ዝሃቦ ጋዜጣዊ መግለጺ፣ ሓወይ ልክዕ ከምዛ ሎሚ ቅድሚ 25 ዓመታት እዩ ሓሊፉ። እዛ ዕለት ንመላእ ስድራና ከባድ እያ። ኣደይን ኣቦይን ኣብዚ ሜዳ ጸኒሖም እዮም። ሸቶ ከመዝግብን ክንዕወትን ምኽኣልና ውዕዉዕ ስምዒት እዩ ፈጢሩ ብምባል ሓሳቡ ሂቡ። ግሪሊሽ ሸቶ ምስ ኣመዝገበ ዘርኣዮ ጽምብል ኣሰንዩ ኣብ ገጻት ኢንስታግራም ኣብ ዝለጠፎ ስእሊ፣ ወትሩ ምሳይ ኢኻ ዘለኻ፣ ሎሚ ግና ብሕልፊ ከላን ሓወይ እዚኣ ንዓኻ እያ ብምባል መልእኽቱ ኣስፊሩ። ጃክ ግሪሊሽ ሓዉ ኣብ ሚያዝያ 2000 ብዘጋጠሞ ሃንደበታዊ ሕማም እዩ ኣብ 9 ወርሑ ክመውት ክኢሉ። ግሪሊሽ ኣብቲ ግዜ ወዲ 4 ዓመት እዩ ነይሩ። ስፖርት ተዘይነብር ገበነኛ ምኾንኩ። ኣብ ናይ 200 ሜተር ውድድር ኦሎምፒክ ወርቂ መዳልያ ዝዓተረ ወዲ 21 ዓመት ለሲለ ተቦጎ ምስ ቢቢሲ ኣፍሪቃ ኣብ ዝገበሮ ቃለ መሕትት፣ ስፖርት ተዘይህሉ ሕጂ ገበነኛ ምኾንኩ ነይረ ብምባል ተዛሪቡ። ንሱ ኣብቲ ዝዓበኹሉ ከባቢ ብዙሓት ገበነኛታት ነይሮም፣ እቲ እንኮ ናይ ህይወት መንገዲ ድማ ንሱ ኮይኑ ይስምዓና ነይሩ ኢሉ። እዚ ኣብ ሓንቲ ኣብ ደቡባዊ ክፋል ቦትስዋና እትርከብ ቁሸት ዝዓበየ ኣትለት፣ ቅድሚ ናብ ጉያ እግሪ ምስጋሩ ፈለማ ተጻዋታይ ኩዕሶ እግሪ እዩ ነይሩ። ካብ ትምህርቲ ናብ ልምምድ ክመላለስ ይደክም ብምንባሩ፣ ኣብ ጎደናታት ክዛወር ዕድል ኣይረኸበን። በዚ ኸኣ ገበነኛ ካብ ምዃን ከም ዝደሓነ ይሕብር።